عزوز سلامتنا تقبلوا فنونا أمكتال تركبوا خبركم تعذبتنا كما يتوعلوا لومسوني عصرت حدا نحاسة نفركم عالتن فرانس تدالوا هاقراون زينات حيزنا لكم قريبنا لنا أغراب زينا خالد محمد برهان مكتالكم بخبرنا عدمكو بغندار الساد زينا خفلم زوبا ماكل فيستيفال إيرتراق لتشن عسران حموشن فلينوتو زقلت تحسوتات نمرئيت أغيب الله بخنت سقطات زسعو ورايات بنقحات نمو قادوم كسرح مزخاخر غريبو شنفر هماد زوبا عن سبا موياوي عقم أبالاتو كبن مبال أب كتما خرن سلطنا وديبو مرحدي تشاينا روسيان أب استفلالي قديات زتوكورة ناي تليفون زر ربا كايدوم أب دواوي أوروبا أبوشتي زحلف 5 عامات تزحيل بارع مروف تخسيتو أب تركي استغسته شدوشتنت بحد ريكتر من قطعة مدري 7 نواتاون كسارات تاوري زرزر زينا زوبا ماكل أب فيستيفال إيرتراخ لتشن عسران حموشتن نفلين نوتو زقلس تحسوتات نمريت أغريب الله وكلت إرينا دانيال ولدو يناتان عبيون نازريت بينن بزعباز زدال ولو تبزاوالو أبراهام عند ماريام كوروي زوبا ماكل أب فيستيفال إيرتراخ لتشن عسران حموشتن أفلين نزوون نوت أغاتات زتكورت تحسوتات نمريت أغريب اللهم እቲ ኣብ ቀጽሪ ኤክስፖ ቀሪቡ ዘሎ ትሕዝቶ ኣብ ልምዓታዊ መደባት ያታዊ ትልሂትን ሙዚቃን ኣፋዊ ያታ ስእላውን ንዋታውን ምርኢት ባህርያዊ ሃብትን ልምዓት መስኖን ከምኡውን ያታዊ መነባብሮን ድኮነ ኣባይትን ከም ዘጠቓልል ዋና ዳይሬክተር ክፍሊ ባህልን ስፖርትን ኣቶ ኣስመሮም ጸጋ ብርሃን ሓቢሩ ዞባና ዞባ ማእከል ንፌስቲቫል 2025 ንኣስታት 2 ወርሒ ዝኣክል ምድላዋት ክገብር ጸኒሑ እቲ ምድላዋት ክገብሮ ጸንሐ ንፌስቲቫል 2025 ብኽብ ዝበለ ድምቀት ከም ሃገራዊ በዓል ከም ሃገራዊ ንግደት ከም ሃገራዊ መተኣኻኸቢ ቅርዓት ከም ቦታ ሓድነት ዝግባአና ንዞባ ማእከልና ዘንጸባርቑ መደባት ክነዳሉ ጸኒሕና ንበጠቓላሊ መነባብሮ ንያታዊ ሕብረተሰብና ነቲ መበቆላዊ ትሕዝቶታት ብልክዕ መንገዲ ካብ ገዛ ኣታናንጻ ጀሚርካ ክሳብቲ ናውቲ ናይቲ ውሽጢ ቤት ኣጸቢቑ ተዳሊና ቀሪብና ያለና ኣደ መንበር ኮሚቴ ያታዊ ትልሂትን ሙዚቃን ወይዘሮ ኤልሳ ወልደ ጋብርን ኣቦ መንበር ኮሚቴ ያታዊ ድኮነ ኣባይቲ ኣቶ ሃብተ ገብረ ማርያምን ብወገኖም ንነዊሕ ኣዋርሕ ዝተጻዕረሉ ንብሔራት ትግርኛን ትግረን ዝውክል ኣብ መጽናዕቲ ዝተመርኮሰ 16 ያታዊ ደርፍታትን ትልሂታትን ከምኡውን ልዕሊ 100 ዓመታት ዘቑፀረ ኣጋንእ ዝርከቦ ያታዊ ንዋት ንምርኢት ቀሪቡ ከም ዘሎ ገሊጾም ናይ ዞባ ማእከል ብኽልተ ብሔራት ዝቆመ እዩ ብሔረ ትግርኛን ብሔረ ትግረን ዝቆመ እዩ እቲ ያታዊ ባህሊ ዘጠቓለለ ትሕዝቶታት ሃልይዎ ብኽልቲኡ ቋንቋታት ከዓ ከም ዝቐርብ ተገይሩሎ ኩሉ ግዜ ነዊሕ መጽናዕትታት ኣብ ብሔረ ትግረ መጽናዕትታት ዝገብሩ ክኢላታት ተዋፊሮም ነቲ መበቆላውነቱ ከይ ዘይቀየረ ካብ ዓበይቲ ዓድታት ከይዶም መጽናዕትታት ኣካይዶም ዘምጽዎ ኮይኑ ኣብ መጨረሻ ከዓ ንዕኡ ከመይ ገይሩ መልክዕ ከም ድሕዝ ከመይ ገይሩ ተዋሂዱ ከም ዝሰርሕ በቲ ሃገራዊ ሽማግለ በዓላት ዝእዝዞ መንገዲ መሰረት ከዓ ነቲ ያታ ከም ዘለዎ ኮይኑ ንዕኡ ንጽባቕኡ ንኣገባቡ ከዓ ምህዞ ክሕወሶ ስለ ዘለዎ ከዓ ምህዞታት እንዳተሓወሶ ከዓ ብትግረን ብትግርኛን ዝቆመት ያታዊ ባህሊ ጉጅለ ባህሊ ዞባ ማእከል ኢና ንሃገራዊ ፌስቲቫል 2025 ቀሪብና ነርኢ ዘለና ማለት እዩ ኩሎም ቶም ናውቲ ማሕረስ ክሳብቲያ ባላ ናይ መጽዓኒ ዕንጨይቲ ናይ ኣድጊ ነዊት ዘይትበልዕ ኣርዑት ዕርፊ ኣዳጉር ኩሎም ጽመዲ ማለት እዩ መሰ ንሓረስታይ ዘድሊ ዘበለ 2-3 ጽምዲ ማለት እዩ
ربح زبالة سدران تخوينو كلتا سلسة صندون سلزو فراب محرس نسون بتمسسالي تأكيبو خب عدتات نمرأي زغونات ريت متينا لوا كبابعور كبحا مسمراخا أدقي نحرس تايزت ليو زبالو مالتي توساخي أباقعون نتصابان نحرودن دتغما كم مرأي تبايلن تقريبا لوا أكل زناي كوشت زوبا ماكلين قربت بقربت السراح مچم كاب ماسي جمير كمنصف اغوزاتات ناي قربت تلبقع خوف مبليو ابز من عشتو مدبات يغتغبرو توساخي اديتاتنا تكمالو نرادكان كعبيا محزل مسالي بمولوتي ني حارس سايز تقمو كساب منافح له عيبت بهلالو ماكبي اخلي سي قدم كاب برخا خاطولو سي مشمع كاشا عين برن بسرحت قربت لقوتا عيبت قلد نبليتو برنسن مرأي متيلو بزيكازي ياتاو مبقولو زحلوه نجግነትን መኸተን ህዝብና ዝገልጽ ካብ ህፃናት ክሳብ ዓበይቲ ዝሳተፍዎ ኣፋውያታ ብመልክዕ ኣውሎ ማሰን ኢደረን ተዳሊ ምህላው ኣደ መንበር ኣፋውያታ ወይዘሮ ኣለም በላይ አብሪሃም ይውክልዩ ዝተባህለ قال خبتي بزح دصنعوا حيزم قريبه مالو نابنت اب بهيره تግርኛ እንደحرينا يو بتم عبيتي قدم حجي نزل رأخايو نزبلكايو سي بخستا غيركا خمي غيركا باولو غيركا تغلصو نتي ክትበጽሑ ደሊኻ ደለኻ ነገራት ዘዘንቱ ሒዞም መጽማሎ ተነ ደቀ ኣንስትዮ ንዒደር ኣብቲ ውሽጢ ሕብረተሰብ ዘይድገፍ ነገራት ክሪኣ ከለዋ እዙም ብደርፊ ገይረን ነቲ ነገራት ከመይ ገይረን ይቃልሖን ይዝይሞን ዘንጸባርቕ ክስታያሎ ካልኡን ዳርጋ ቃልስናሲ 30 ዓመት ኣብ ሜዳ ሕጂውን ልዕሊ 34 ዓመት ድሕሪ ናጽነት ዳርጋ ከመያታ ክመጽእ ዘለዎ ነገር ክዕቀብ ዘለዎ ነገር እውን ኣሎ ኣዴታትና ዝነበረና ፍቆት ናይ ደቀን بدرف جيران كم جيران درفا نيران كسب صلات بتخبابين كلو سي ترجم نايت درف خيفلطو تحوي سمون زسعسع لجيزي خمس نبره زغلص كستايات امصينا الله ابومبر كوميته سلاو مرئيت اتو سامسوم كفله دما اتتحستو ابل معتاو مدبات بحافشا معقاب ماين حمدن نؤس ربح قاصو حرشا طمرون بحرياون حرشا مهرت عسات عماي كومون اب تكنولوجي مصاري ستماي اتكرو زغبره خمس خونه ارديوم زحلف وانا تسرحه ديغاتات كترتات رهياتات زالاتات ستخلو فلسفات اقراب تنصباري قلو ስለዚህ ኣብዞም ተኻየዱ ናይ ልምዓት ቦታታት ከዓ ኣብዞም ተኻየዱ ናይ ምዕቃብ ሓመድን ማይን ቦታታት ማይ ምስተዓቀበ ኣብ ትሕቲኡ ዝካየድ ናይ ልምዓት መደባት ከዓ ኣብዚ ብውክልና ከነቅርቦ ፈቲና ኣላ ማለት ስለዚህ ካብ ዞባ ማእከል ብሸነኽ ሰሜን ብሸነኽ ደቡብ ምዕራብ ምብራቅ ውክልና ወሲና ነዚ ናይ ልምዓት መደባት ወሲና ኣለና ስለዚህ ካብ ዲጋ ሕምብርቲ ዲጋ ላምዛ ዲጋ ጠማምዖ ديغا درفو ديغا شمانغوس لعلاي ديغا امبادرهو نابلنا كما ابنت اقربنا ابኦም ዝካየድ ዘሎ ናይ ልምዓት መደባት ከዓ ኣብዚ ብስእላው መግለጺ አቅሪብና ያለና እቲ ትሕዝቶ ወካልን ገላጽን ኮይኑ ከም ዝረኸብዎ ዝሓበሩ ነጋድያን ሕብረተሰብ ብሓፈሻ መንእስያትን ተማሃሮን ድማ ብፍላይ ነቲ ኣብ ሓደ ቀጽሪ ቀሪቡ ዘሎ ሙሉእ ስእሊ ዝህብ ትሕዝቶታት ብኣንክሮ ክዕዘቦ ተላብዮም بشعة نحاسة بوق استخفت فيستيفال إرتاح 2025 كسب 17 نحاسة باستفلا لي مسناد أوتات قدس اليوم بمخنيات حقوسن حزنن زغبر ملكو نقير ازمت زلورات انكي بخنت تصقاتات يخون سلازلو نمو غادو كسرح مزخاخر قريبو وكيل إرينا زوبادوب زرأي برهان زدالو تصبالو داناي تسفازغي بخنت صقاتات زسعبو ورايات بنقحات مقادون كسرح أبوهم بربايتو زوادو بمهر والدا قبر أزخاخيروم حبرتسب بمخنيات حقوسن حزنن زقبروم دقسات كاب قزينا بقزي إنا صفحون ملكعم إنا غيرون بممصوم تنك بخنت جنزب قزين قلبتن يخونو سلازلو نزلنا يو اوان أبقمت بمقتاو قبول ملكع المتحازون بهودات كسرح تسويعوم كان مجلس إتات حقوس مرعى
ጥምቀት መመረቕታ ስመያት ዓመት ቆልዓ ጽምቋ ሓማውትን ንግደትን ከምኡን ተስካርን ዓሱርን ዝኣመሰሉ ናይ ሓዘን ወጋዕታት ሕብረተሰብ ብቁርጡ መንገዲ ከካይዶም ዘዘኻኸረ መምህር ወልዳይ ብደረጃ ባይቶ ዞባ ደቡብ ዝተፈተነ ተበግሶ ብሰንኪ ድሩት ንቕሓት ዛጊት እቲ ዝድለ ውፅኢት ከም ዘይተረኽቦ ኣረዲኡ ሃይማኖታዊ ውራያት ኣሎ ዓለማዊ ውራያት ኣሎ እጂ እዚ ውራያት እዙይ ኣገዳስነቱን ጥቕሙን ተፈሊጡ ብኣገባብ ክንጥቀመሉ ክንክእል ኣለና ሕጂ ግን ከመይ ኣለና እንድሕር ኢልና ንኣብነት መርዓ ንውሰድ መርዓ ተወሲድና ሕጂ ቁሩብ ኣገባብ ሰሓተ ኢኻ ትርኢ ኣብዚ ግዜ እዚ ብጣዕሚ ተጋነነ ዝገፍሐ ዘየድልዩ ነገራት ኣብኡ ተጨሪሖም ተወሰኽቲ ካብቲ ቀደም ዝነበረ ነቲ ባህልና ንምዕባለ ዘይደፍእ ብሓፂሩ ንምዕባለ ዘይደፍእ ኣተሓሕዛ ትርኢ ሳሕቲ ኣፅብብ ኣቢሎም ዝገብሩ ሰባት ትርኢኻ ጉዳይ ግን መብዛሕትኡ ግን ሃሳይ እዩ ዘሎ ክሳብ ሕጂ ዘየድሊ ወፃኢታት ዘየድሊ ገፋሕፋሕ እዩ ዘሎ መርዓ ብመሰረቱ መውስቦ እዩ መውስቦታይ ማለት እዩ ተዋሲብካ ክወልድ ክዝምድ እሞ ሕብረተሰብ ክቕፅል ህለውና ሕብረተሰብ ምርግጋፅ እምበር ገፍሒ መርዓ ጌርካ ምስላ ኣሎ ብወለድና ብማይ ዘምፃእኻ ሰበይትኻ ብስዋ ዘምፃእኻ ሰበይትኻ ይበሃል ሕጂ እዚ እንዳኾነ ከሎ ዘየድሊ ገፋሕፋሓት ኣፀቢቑ ተጋነነ ገፋሕፋሕ ይርአ እዚ ክእረም ኣለዎ ብፍላይ ብምኽንያት መመረቕታ ተምሃሮ ዝግበር መጠኑ ዝሓለፈ ውራይ መውረርያ የድልየሎ ዝበለ መምህር ወልዳይ ሕብረተሰብ ፀጋታቱን ግዚኡን ኣብ ሃናፅ ነገር ብምውዓል ንዕቤት ክሕልን ከም ዝግባእ ኣገንዚቡ ንምራቕ ተምሃሮ ኣሎ ንምራቕ ተምሃሮ ተምሃራይ ተማሂሩ ተማሂራ ፅቡቕ ይሕጉሰካ እዩ ግን ሆይ ሆይ ክብሉ ድዮም ተማሂሮም ሆይ ሆይ ክትብል ድያ ተማሂሮ ሆይ ሆይ ክብል ተማሂሮ ኣይኮነን ክሰርሑ እዮም ስለዚ ካብ ምሁር ንደልዮ ንሕና ጓይላ ክግበረሉ ዘይኮነ ስራሕ ለውጢ ነቲ ድሑር ባህሊ ክልውጥዎ ዝግበሩ ስቶም ምሁራት መመረቕታ ኢሎም ብጓይላ ወፃኢታት ገይሮም ዘየድሊ ገፋሕፋሕ እዚ ሕጂ ንርእሱ ክእረም ዘለዎ እዩ መምህር ወልዳይ መወዳእታ ንተበግሶ ገለ ዓድታት ብምምጓስ መራሕቲ ሃይማኖት ትካላት ትምህርቲ ዓበይቲ ዓድን ሃገራውያን ማሕበራትን መሪሕ ተርኦም ክጻወቱ ሕብረተሰብ ድማ ዘርብሖን ዝሃስዮን ኣለልዩ ሓባራዊ መምርሒ ብምውፃእ ገፋሕቲ ውራያትን ምውጋድ ክሰርሕ ተማሕፂኑ ጨንፈር ሃማደ ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባል ዝሕግዝ ስልጠና ካብ 4 ክሳብ 6 ሓሰ ኣብ ከተማ ኸረን ወዲቦም እቲ ብደረጃ ንዞባታት ንዝነጥፋ ሓለፍቲ ፀሓፍትን ተሓዝቲ ገንዘብን ዝተዋህበ ስልጠና ኣብ ኣሰራርሓ ሕሳብን ምሕደራ ፋይናንስን ኣተዓቃቅባ ሰነዳት ጥበባት ኣቀራርባን ኣፀሓሕፋን ፀብጻብ ከምኡውን ምሕደራ ዓቕሚ ሰብ ንብረትን ተመሳሰልቲ ፀጋታትን ዘጠቓለለ እዩ ነይሩ ሓላፊት ጨንፈር ወይዘሮ ኣምና ሓሰን ኣብ ዘስማዓቶ ቃል ሰልጠንቲ ንዝቐሰምዎ ስልጠና ኣብ ባይታ ብግቡእ ክሰርሓሉ ብምልባው ተመሳሳሊ ስልጠናታት ክቐፅል ምዃኑ ሓቢራ ማእከላይ ቤት ጽሕፈት ሃማደኤ ሓላፊ ጨንፈር ማሕበር ቁጠባዊ ጉዳያት መምህር ሰሎሞን ኣስገዶም ብወገኑ ሰልጠንቲ ብዓይነት ይኹን ብገንዘብ ኣብ ዝገብርኦ ምንቅስቓስ ሕጋዊ ኣገባብ ኣሰራርሓ ክኽተላ መሰረታዊ ከም ዝኾነ ብምጥቃስ እቲ ስልጠና ኣገዳሲ ከም ዝኾነ ኣገንዚቦም ኣብ ማእከላይ ቤት ጽሕፈት ሃማደኤ ሓላፊት ምምሕዳርን ፋይናንስን መምህር ዛይድ መስፍን ብግድያ ደቂ ኣንስትዮ ኣብ ማሕበር ተወዲበን ዓቕምታቱ ንምድንፋዕ ክሰርሓ ከምኡውን ተረባሕቲ ናይቲ ማሕበር ዝፈጥሮ ዕድላት ክኾና ኣዘኻኺራ ትካል ስፌት ወተሃደራዊ ክዳን ኣብ ንዞባ ናቕፋ ን62 ኣለይቲ ስድራ ስውኣትን ግብኦም ዝፈጸሙ ጥዩሳትን ወርሓዊ 600 ናቕፋ እናኸፈለ ን3 ኣዋርሕ ብሞያ ኣሰልጢኑ ብ9 ናሓሰ ኣብ ዝተኻየደ ስነ ስርዓት መመረቕታ ሓላፊት ትካል ኮሎኔል ስራጅ መሐመድ ኣብ ዘስምዖ ቃል ሓደ ካብ ቀንዲ መትከላት ህዝብን መንግስትን ኤርትራ ባህሊ ዓያይነት ምስራፅን ኣፍረይቲ ዜጋታት ምኹስባስን ከም ዝኾነ ብምሕባር እዚ ኣብ ናቕፋ ተመስሪቱ ዘሎ ትካሎም ዝወደቦ ስልጠና ናይ ዝመርኣያ ከም ዝኾነ ሓቢሮም ሓላፊ ቴክኒክ ናይቲ ትካል ሜጀር ዮሃንስ ክብሮምን ሓላፊ ቅዲ ሜጀር መሐመድ ዓብዱልዋሃብን ብወገኖም ሰልጠንቲ ብምምሕዳር ንዞባን ዝተለለዩ ምዃኖም ብምሕባር ኣብ መጻእውን ተመሳሳሊ መደባት ከም ዝህሉን ናይ ስራሕ ዕድላት ከም ዝፍጠረሎምን ኣሚቶም ኣምሓዳር ንዞባ ናቕፋ ኣቶ ያዕቆብ እድሪስ ብግዲኡ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ብምዕባይ ተወዳደርቲ ክኾኑን መነባብሮኦም ከም መሓይሹን ኣዘኻኺሩ ኣብ መወዳእታ ንኣሌትን ኣሰልጠንትን ወረቐት ምስክርን ህያባትን ክዕደል እንከሎ ሰልጠንቲ ዝተዳለወ ፍርያት ንምርኢት ቀሪቡ
ቤት ጽሕፈት ሕርሻ ዞባ ሰሜናዊ ቀይሕ ባሕሪ ኣብ ዞባ ፎሮ ኣብ ንኡስ ርቡሕ ቃጽዖ ሕርሻ ዘተኮረ ኣስተምህሮ ናብ መሓደርቲ ከባብን ወከልቲ ሓረስቶትን ወዲቦም ኣብ ወንበር መደብ ንኡስ ርቡሕ ቃጽዖ ሕርሻ ኣብ ዞባ ሰሜናዊ ቀይሕ ባሕሪ ኣቶ ዳዊት አንጎሶም እቲ መደብ ሓረስቶት ኣብ ንእሽተይ መሬት ዝተማልአ ሕርሻዊ ንጥፈታት ብምክያድ ርቡሕ እቶት ንኽረኽቡ ዝዓለመ ኮይኑ ዝሓለፈ ዓመት ኣብ ውሕዳት ሓረስቶት ዝተገብረ ፈተነ ዕፉንን ምቁር ድንሽን ኣተባባዒ ውፅኢት ከም ዝረኽቦ ብምጥቃስ ሎማ ዓመት ብሰፍሐ ክስራሓሉ መደብ ከም ዘሎ ኣረዲዮም ሓላፊ ጨንፈር ልምዓት በቕሊ ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገብረ እግዚኣብሔር ብግዲኡ ምትሕግጋዝ መሻርክቲ ኣካላት ሃማደአን ሃማመተአን ክዓዝዝ ኣዘኻኺሩ ኣመሓዳሪ ንዞባ ፎሮ ኣቶ ዑስማን ዓረፋ ብግዲኡ ኣልማዕቲ ካብ ከበሳ ንዝወርድ ወሓይዝ ብግቡእ ናብ ግራውቶም ብምእላይ ክነጥፉ ብምዝኻር መደብ ንኡስ ርቡሕ ቃጽዖ ሕርሻ ንምዕዋት ምምሕዳር ንኡስ ዞባ ዘድሊ ምትሕብባር ክገብር ምዃኑ ኣረዲዮም ዜናታት ውሽጢ ሃገራ ብዝፈፂምና ንዜናታት ወፃኢ ክንምለስ ኢና ምሳና ፅንሑ መራሕቲ ህዝባዊት ሪፓብሊክ ቻይናን ሩስያን ኣብ ምምዕባል ክልታዊ ዝምድናታት ከምኡውን ኣብ ዞባውን ዓለማውን ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም ፕሬዚደንት ሺ ጂንፒንግን ፕሬዚደንት ቭላድሚር ፑቲንን ኣብ ዝርርቦም ቁጠባውን ዲፕሎማስያውን ዝምድና ሃገራቶም ንምዕባል ክረዳድኡ እንከለዉ ኣብ ጉዳይ ዩክሬን እውን ብዕምቀት ከም ዝዘተዩ ተገሊጹ ፕሬዚደንት ፑቲን ብዛዕባ እቲ ኣብ ዝሓለፈ ቀረባ መዓልታት ምስ ፍሉይ ልኡኽ ፕሬዚደንት ዶናልድ ትራምፕ ስቲቭ ዊትኮፍ ዘካየዶ ዝርርብ ንፕሬዚደንት ሺ ጂንፒንግ መብርሂ ከም ዝሃቦ ተሓቢሩ ፕሬዚደንት ሺ ጂንፒንግ ብወገኑ ሃገሩ ኩናት ዩክሬን ብሰላም ክዓርፍ እተካይዶ ጻዕሪ ከም እተሓይሎ ብምጥቃስ ኣብ መንጎ ኣሜሪካን ሩስያን ተጀሚሩ ንዘሎ ዲፕሎማስያዊ ርክባት ዘለዋ ደገፍ ኣነጺሮም ህዝባዊት ሪፓብሊክ ቻይና ኩናት ዩክሬን ብዘተ ክዓርፍ ዘለዋ ድሌትን ተበግሶን ክትገልጽ ምጽናሓ ጸብጸባት የረድዎም ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ዝመጽእ ዓርቢ 15 ሓሰ ኣብ ጉዳይ ኩናት ዩክሬንን ዝምድና ሃገራቶምን ኣብ ኣላስካ ተራኺቦም ክዘራረቡ መደብ ኣሎ ኣብ ደቡባዊ ኤውሮጳ ኣብ ውሽጢ ዝሓለፈ 50 ዓመታት እቲ ዝሓየለ ምዃኑ ዝተጠቐሰ ሓደጋ ባርዕ መሮር ተኸሲቱ ከም ዘሎ ጸብጸባት ኣከባቢ ሓቢሮም ፈረንሳ ኢጣልያን ግሪክን በቲ ሓደጋ ሕልፊ ካልኦት ሃገራት ኤውሮጳ ተጠቂዐን ምህላውን ዝጠቐሱቶም ጸብጸባት ጠንቁ ክቱር ዋዒ ከም ዝኾነ ይረድኡ ኣብ ደቡባዊ ሸነኽ ፈረንሳ ተኸሲቱ ዘሎ ልዕሊ 40 ዲግሪ ሴንቲግሬድ ዋዒ ብዘስዓቡ ሓደጋ ባርዕ ኣብ ውሽጢ ሳልስቲ ኣስታት 20,000 ሄክታር ጫካ ከም ዝሃብ ምዃን ኣብ ልዕሊ ንብረት ዕንወት ከም ዝወረደን ይግለጽ ካብ ዝሓለፈ ሳልስቲ ኣብ ሰፊሕ ክፋል ኢጣልያ ኣጋጢሙ ዘሎ ተመሳሳሊ ሓደጋ እውን ኣከባብያዊ ዕንወት የውርድ ከም ዘሎ የቃልሑም እዚ ከምዚ ኢሉ እንከሎ ኣብ ደቡባዊ ምብራቕ ግሪክ ኣጋጢሙ ብዘሎ ሓደጋ ባርዕ መሮር መንግስቲ ህፁፅ ናይ እዋን ሓደጋ ድንጋጌ ከም ዝኣወጀ ተሓቢሮም ዝሓለፈ ወርሒ ሓምለ ብደረጃ ዓለም ንሳልሳይ ተኸታታሊ ዓመት ዝለዓለ መጠን ዋዒ ከም ዝተመዝገበ ዝሕብሩ ጸብጻባት ኣህጉር ኤውሮጳ በቲ ክስተት ብኸቢድ ከም ዝተሃስየት ይጠቕሱ ትማሊ 10 ሓሰ ኣብ ሰሜናዊ ምዕራብ ቱርኪ ዝተኸስተ 6.1 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ በቲ ተፈጥራዊ ሓደጋ ልዕሊ 30 ሰባት ከም ዝቆሰሉን ኣብ ኣባይቲ ዕንወት ከም ዝወረደን ሰመዚ ስርሒት ምድሓን ህይወት ሓቢሮም ድሕርቲ ቀዳማይ ሓደጋ ዝሰዓበ ድሕረ ምንቅጥቃጣት ነቲ ክሳራ መሊሱ ክብ ከም ዘበሎ ተፈሊጡ ቱርኪ ብሓደጋ ምንቅጥቃጥ ምድሪ ብተደጋጋሚ ካብ ዝጥቃዓ ሃገራት ምዃና ዝጠቕሱ ጸብጸባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ ኣብ 2023 ኣብ ደቡባውን ምብራቃውን ክፋላት ሃገር ብዝተኸስተ 7.8 ሬክተር ምንቅጥቃጥ ምድሪ ልዕሊ 50,000 ሰባት ከም ዝሞቱ እቶም ጸብጸባት ይሕብሮም ዝኸበርኩም ተኸታተልትና ዜና ንምፍጻም ኣርእስታት ክደግመልኩም ዞባ ማእከል ፌስቲቫል ኤርትራ 2025 ንፍሉይነቱ ዝገልጽ ትሕዝቶታት ንምርኢት ኣቕሪቦም ብኽነት ጸጋታት ዘስዕቡ ውራያት ብንቕሓት ምውጋዶም ክስራሕ መዘኻኽር ቀሪቡ ጨንፈር ሃማደ ዞባ ዓንሰባ ሞያዊ ዓቕሚ ኣባላቱ ክብ ንምባል ኣብ ከተማ ኸረን ስልጠና ወዲቡ መራሕቲ ቻይናን ሩስያን ኣብ ዝተፈላለየ ጉዳያት ዘተኮረ ናይ ቴሌፎን ዝርርብ ኣካይዶም ኣብ ደቡባዊ ኤውሮጳ ውሽጢ ዝሓለፈ 50 ዓመታት እቲ ዝሓየለ ባርዕ መሮር ተኸሲቱ
ኣብ ቱርኪ ዝተኸስተ 6.1 ሬክተር ምንቅጥቃጥ ምድሪ ሰብኣውን መዋታውን ክሳራታት ኣውሪዱ ሓፈሻዊ ዜና ኣብዚ ፈፂምና ኣለና ምስ ተረፉ መደባት ኤሪቲቪ ክንገድፈኩም ብወገና ግን ሩሕ